ሰላም ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኩሉ መደባትና ከመይ ኣለዉ? መቸም ንዓኹም ንምሕጓስን ንምምሃርን ኢና እንሰርሕ እሞ፣ ንእትፈትውዎ ወይ ክፍነወልኩም እትደልይዎ ሓሳባት ካብ ምሃብ ኣይትቆጠቡ ኢኹም። ላይክ፣ ኮመንት፣ ሳብስክራይብ ድማ ሃቡና። እሞ ንሕጂ መደብ እንታይ ትመኽሩኒ ሒዝና ኢና መጺና ዘለና። ምክትታልኩም ኣቐዲምና ብኽብሪ ንሓትት። ኣብ ጥቓይ ሓንቲ በዓልቲ ሓዳር ኣላ። ቅድም ብሓደ ንመሃር ኔርና። ሕጂ ግን ኣብ በበይኑ ቤት ትምህርቲ ስለ እንኸይድ ብዙሕ ኣይንራኸብን ኢና። ንሳ ድማ በዓልቲ ሓዳር እያ። ሰብኣያ ወዲ 47 ዓመት ይኸውን እዩ። ኩሉ ግዜ ድማ ኣብ ስራሕ እዩ ዝውዕል። ኣነ ድማ ወዲ 28 ዓመት እየ። ንሳ ኸኣ ኣብ 30ታት እያ። ቁሩብ እያ ትዓብየኒ። ሕጂ ገሪሙኒ ዘሎ ስእልኻ ስደደለይ ኢላ ኣዋሪዳትኒ። ኣነ ስፖርት ስለ ዝሰርሕ ነብሰይ ጎበዝ እየ። ኣብ ዝተራኸብናሉ እዋን ድማ እውይ ቅርጽኻ መጸለል ኢኻ እያ ትብለኒ። ሕጅስ ኣብ ሰብኣያ ዘይብሉ ዶ ንገዝኣ ክኸዳ? እንታይ ትመኽሩኒ ኢልና ኣሎ። ዝኸበርካ ሓውና፣ ከም ዝመስለና ንስኻ እውን ዝፈተኻያ ኢኻ ትመስል። ሰብኣያ ኣብ ዘይብሉ ንገዛኣ ክትከይድ ካብ ሓሰብካስ ኢልና ኢና። ፈለማ ክትርድኦ ዘለካ ኣብ መንጎ ሓዳር ኢኻ ትኣቱ ዘለኻ። እዚ ንሳ ተቕርቦ ዘላ ሓሳብ ናበይ ገጹ ምዃኑ መቸም ትስሕቶ ኣይንብልን ኢና። ስለዚ ክቡር ሓውና፣ እዛ ጉዳይ ኢድካን እግርኻን ኣኪብካ ትምህርትኻ ጥራይ ተኸታተል እሞ ንዓኻ እትበቅዕ መጻምድቲ ድማ ትሕዝ። ኣይኮነን ግን ቀጻልነት ንዘይብሉ ፍቕሪ ህይወትካ ካብ ተመራስሕ ብጽሩይካ ብግልጺ ገዛኣ ከም ዘይትኸዳን ርክብኩም ድማ ካብ ደቂ ገዛውቲ ከም ዘይሓልፍ ሓብራ ኢኻ። ብዝተረፈ ሰናይ ህይወት ንምነየልካ። ኣብ ህይወት ፍቕሪ ኣገዳሲ ድዩ ኣይኮነን ዝብሉ ሓሳባት ዘከራኽሩና መንእሰያት ኢና። እዚ ምሳና ነዊሕ ዝገበረ ምይይጥ መዕለቢ ስለ ዘይረኸብናሉ ናባኹም ናብ ሲነማ ሰመረ ነብሎ ኣለና እሞ ሓሳብኩም ኣካፍሉና ዝበሉና ABCD ካብ ኡጋንዳ እዮም። ነመስግነኩም ዝኸበርኩም ኣዕሩኽ። ኣብ ህይወት ፍቕሪ ኣገዳሲ እዩ። ፍቕሪ ዘይብሉ ህይወት ትርጉም ወይ እውን ዕላማ ዘይብሉ ህይወት እዩ። ፍቕሪ ዝያዳ ንኽጠዓዓም ዘኽእል ሓይሊ ኣለዎ። ነገራውያን ድሌታትና ንምምላእ ግዜ ንውፊ። ሸውሃትና ንምዕንጋል፣ ጽሬት ሰብነትናን ክዳውንትናን ንምሕላው፣ እኹል ናይ ዕረፍትን ምዝናይን ግዜ ክህልወና ንገብር። ንኣእምሮኣዊ ምንቕቓሕን ምዝንጋዕን ድማ ምስ ቀዳምነታትና ንሰርዖም። እዚ ኩሉ ክንገብር ከለና ዝጉሰ ወይ ዝዝንጋዕ ድማ ፍቕሪ እዩ። እቲ ኣዝዩ ዘገድሰና ፍቕሪ። ርግጽ እዩ፣ ሕብረተሰብና ንፍቕሪ ዕሽሽ ኣይብሎን እዩ። ፍቕሪ ንምርካብ እንታይ ክንገብር ከም ዘለና ወይ ብኸመይ ንኽንኩስኩሶ ዝምዕዱን ዝምህሩን ኣበሃህላታት ኣለዉና። ንኻልእ ሰብ ከተፍቅሮ ከለኻ ዝህልወካ ድርኺት ድማ ካብቲ ንስኻ ከተፍቅር ከለኻ ዝህሉ ዝዛይድ እዩ። ንኻልኦት ናይ ምፍቃርን ምሕላይን ባህሪ ምሳኻ ዝፍጠር እዩ። ንፍቕሪ ወለዲ ዝድርኽ ባህሪ ድማ እቲ ተፈጥሮኣዊ ሓይሊ እዩ። ወለዲ ነብሶም ከይዓንገሉ ንውሉደይ፣ ድቃስ ስኢኖም ውሉዶም ልዋም ክህልዎ፣ ነብሶም ረሲዖም ኣብ ምእላይ ውሉዶም ከም ዝወፈዩ ዝገብሮም ድማ እዚ እዩ። ኣብ እዋን ባህርያዊ ሓደጋ ይኹን ካልእ ክስተት ሰባት ህይወቶም ኣብ ሓደጋ ኣትዮም ንድሕነት ካልኦት ዝውፍዩ ድማ በዚ ፍቕሪ እዩ። ሰብ ብጉጅለ፣ ኮምን ሕብረተሰብን ክነባበር ዝኽእል ድማ እዚ ባህርያዊ ድሌት እዩ። ንኻልእ ሰብ ምፍቃር ድሌታቶምን ባህግታቶምን ቅድሚ ናትና ክንሰርዖ ዝገብር እዩ። ድሌትን ባህግን ናይቶም ነፍቅሮም ከነማልእ ሓይልናን ረሃጽናን ኣብ ዕዮ ነጥፍኦ። ምእንቲ ሓልዮትን ፍቕርናን ዘይጽወር ነገራትን ኩነታትን ንጸውር። ፍቕሪ ማለት ምሕብሓብ፣ ጸጋን ክብርን ማለት እዩ። ነቶም ነፍቅሮም ኣይንጎድኦምን ኢና። ቃንዛ ክንፈጥረሎም እውን ኣይንሓልሞን። እኳ ደኣ ካብ ቃንዝኦም ከነናግፎም ንህቅን። ፍቕሪ ሰብ ምምናይ ዘይኮነስ ሰባት ሕጉሳት ክኾኑ ምድላይ እዩ። ንኻልኦት ክትውንን ወይ ክትቆጻጸር ምድላይ ዘይኮነስ ሓራ ክትገብሮም ምድላይ እዩ። ጸሓፊ ጆን ኦክሰንሃም ንፍቕሪ ብኸምዚ ይገልጾ፣ ፍቕሪ ወትሩ ወሃቢ እዩ። ይቕረ በሃልን ዘለኣለማውን እዩ። ኣእዳዉ ዘርጊሑ እዩ ዝነብር። ክነብር ከሎ ድማ ወሃቢ እዩ። ስለዚ ናይ ፍቕሪ መሰል ስልጣን ምሃብ እዩ። መሊስካ ምሃብ፣ መመሊስካ ምሃብ። ፍቕሪ መንኮርኮር ህይወት ክዝውር ዝሕግዝ ግረሶ እዩ። ምኽንያቱ ከነፍቅር እንከለና ኪኖ ገዛእ ርእስና፣ ኪኖ ድሌታትናን ባህግታትናን ኢና ንጥምት። ምእንቲ ፍቕሪ ግዜና፣ ሓይልና፣ ትምኒትና፣ ገለ እዋን እውን ገዛእ ርእስና ንውፊ ኢና። ፍቕሪ ጽቡቕ ናይ ምስማዕ ዘይኮነስ ጽቡቕ ናይ ምግባር እዩ። እንታይነት ፍቕሪ ድማ ርህራሄ ወይ ሕያውነት እዩ። መቸም ርኢኻ ተፍቅሮ ወይ ርእዩ ዘፍቅረካ ሰብ ኣሎ። ነቲ ዘፍቀርካዮ ሰብ ፍቕርኻ ክትነግሮ ወይ እውን ናይቲ ዘፍቅረካ ፍቕሪ ክትርዳእ ዝሕግዙ ምልክታት ኣየኖት እዮም ዝበለና ደሞዝ እዩ። ዝኸበርካ ደሞዝ ሓውና፣ ፍቕሪ ስምዒት እዩ። ፍቕሪ ንዝሓዞ ሰብ ናይ ምልዋጥ ዓቕሚ ከም ዘለዎ ዘጠራጥር ኣይኮነን። ፍቕሪ ክሕዘካ እንከሎ ባህሪኻን ምንቅስቓስካን ይልወጥ እዩ። ፍቕሪ ዝስረተሎም ነገራት እውን ኣለውዎ። ንኣፍቃሪኻ ክትርዳእ ምኽኣል፣ ሓልዮት ምርኣይ፣ እምነትን ምድግጋፍን እቶም መሰረታውያን ዓንድታት ፍቕሪ እዮም። ካልእ ኣብ ፍቕሪ ወሳኒ ተራ ዘለዎ ባህሪ ንነብስኻ ምምሳል እዩ። ኪኖ እዚኣቶም ተርእዮም ባህታ ዝህቡኻ ነገራት እውን ኣለዉ። ንገሊኦም ድማ ንሰብነትካ ኢኻ ትዛረቦምን ትገልጾምን። ሕቶኻ ድማ እዞም ከም መግለጺ ፍቕሪ ንሪኦም ኣካላዊ ምልክታት ከመይ ዝበሉ እዮም ዝብል እዩ። እዞም ነገራት ምስ ባህልን ልምድን ዝፈላለ መለክዒታት ዘይሰኣኖም እኳ እንተኾነ፣ እዞም ስዒቦም ዝጥቀሱ ግን ቀቀንዶም እዮም። ኣዒንቲ። መብዛሕትኡ ሰብ ከም ዝሰማማዓሉ ካብ ክፍሊ ኣካልና ንፍቕሪ ብዝበለጸ መገዲ ዝገልጽ ዓይኒ እዩ። ሰብ 1000 ግዜ ኣዒንቱ ናይ ምዕባጥ ዓቕሚ ይሃልዎ፣ ነቲ ዝስምዖ ፍቕሪ ግና ካብ ኣዒንቱ ክኣልዮ ዓቕሚ የብሉን። ኣዒንቲ ሰብ ሓልዮትን ፍቕርን ከንጸባርቓ ዝተፈጥራ ብምዃነን ነዚ ስምዒት ብደስታ እየን ዘንጸባርቕኦ። ስለዚ ነታ ዘፍቀርካያ ጓል ኣጸቢቕካ ትፈልጣ እንተኾንካ ክትረኽባ ትኽእል ኢኻ። ክምስታ። እዚ ክምስታ ተራ ክምስታ ኣይኮነን። እዚ ፍልይ ዝበለ ጥራይ ዘይኮነ ኣዝዩ ዝተፈለየ ክምስታ እዩ። እዚ ክምስታ ብፍቕሪ ማሚቑካ እንከለኻ ከይተረፈ ዘይሃስስ ክምስታ እዩ። ብኹሉ መዳዩ ዝድሀ ክምስታ እዩ። እዚ ክምስታ ዘረባ ወይ መግለጺ ዘድልዮ ኣይኮነን። ኣብ ፍቕሪ ክምስታን ኣዒንትን ዝብልዎ ብዙሕ እዩ። ብርግጽ ኣዝዩ ብዙሕ። ስሕበት። እታ ብፍሉይ ትሪኣ ጓል ብኹሉ ነገራ ክትስሕበካ ከላ ስንፍናኻ ዘመልክት ኣይኮነን። እቲ ስሕበት ባዕሉ ዝተፈጥረ እዩ። እቲ ስሕበት ልክዕ ከም ፍቕሪ ሰለል እናበለ እዩ ዝመጽእ። ብኸመይን ስለምንታይን ወላ ኣይገሃደልካ፣ ምስታ ጓል ኣብ እትህልወሉ እዋን ሰላምን ውሕስነትን ዘለካ፣ ብምሒር ሓጎስ ዝተመላእካ ኢኻ እትኸውን። ኣብታ ኣጋጣሚ ምስዚ ስምዒት ዝዳረግ የለን። ነዚ ምዉቕ ስምዒት ክስዕሮ ዝኽእል ዋላ ሓደ ነገር ድማ የለን። ባህታ። እቲ ፍቕሪ ክልቲኣዊ ዋላ ኣይኹን፣ ነታ ዘፍቀርካያ ጓል ኣብ እትዝክረሉ እዋን ዝስምዓካ ባህታ ኣሎ። በዚ መጸ ዘይበሃል ባህታ ይፈሰካ። ኣርኢኻዮ ዘይትፈልጥ ነገር ተንጸባርቕ። ዋላ እኳ መብዛሕትና ዘይንቕበሎ እንተኾንና፣ ኩላትና ነቲ ዘፍቀርናዮ ሰብ ክንምስጥ ንጽዕር ኢና። ንስኻ እውን እዚ ካብ ምግባር ኣይተምልጥን ኢኻ። ኣእምሮኻ። እመን ኣይትእመን፣ ኣእምሮኻ በታ ጓል ዝበሓት እዩ። ብኣኣ ካብ ምሕሳብ ኣይተዕርፍን። ኣካይዳኣ፣ ኣዘራርባኣ፣ ኣጠማምታኣ፣ እትህቦ ግብረ መልሲ፣ ክምስታኣ፣ ኮታ ኩሉ ነገር ኣብ ሓንጎልካ ከም ዝተወቕረ ቅንጣብ ከይረሳዕካ ተኳማስዖ። እቲ እንኮ ምኽንያት ድማ ህያው ምስሊ ናይታ ጓል ኣብ ኣእምሮኻ ስለ ዘሎ እዩ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ንሎሚ ዘዳለናዮ እንታይ ትመኽሩኒ ኣብዚ ክንዛዝም ኢና። ዘለኩም ሕቶ ክትሰዱልና ድማ ብኣኽብሮት ንሓትት። ንሕና ድማ መልስታትኩም ሒዝና ከም እንቕርብ ቃል ንኣትወልኩም። እሞ ላይክ፣ ኮመንት፣ ሳብስክራይብ ኣይትረስዑ። ክሳብ ዝመጽእ ሰሙን ንራኸብ። ኣኣብ ዘለናዮ ሰላም ዝሰፈኖ ቅነ።